بمبجسي حساب قدم المينستر دكتور أبي أحمد تجمره ندف حساب جبتنا هاجر معدن هاجر مباصع توريزم نايمل مع سراح كل الأورام يحاوسوا أب كالوت كللات تسفح في حركب ندفي معدن هاجر أب إثيوبيا هاجر بوك والممحاش إيكونومي أب عند توريزم استمسرت أنتخون استحريو مباصع توريزم حدش تمسر لمعات حزبي بمتنخار عدل سرح بمفتار سرح تيموزو بمعسال عقمي توريزم إثيوبيا عم مفتار يركب تاريخ مندر إيكو توريزم وينش دندي زجمر كاب تفطرو قالاي دندي معرقا قمام تامريتن تحرساي قرات ناقوارس استهانس أب حدش 13 كيلومتر منجدي أسفالتيو كوانا منجدي بتوساقي كابت منجدي قوني استهانسو مجنحي بشكليتان موجي ماراثون فتاني قعزون زفتو عدتنياتات نايتي كباوي مفلي زخنا زحلن نصحاير الناوسدو ناوينتي نخو عزو يخولميو حدشتي استهانسو بعل 36 كيلومتر منجدي وليسو هارو بعل 28 كيلومتر دما أمبهارو منجدتات بستفالالي أنفتاتنا وينجي نمتاو زخولو انتخونو بيمانن تساقامن نتوقعستي نايتي كبابي حارستاي من بري أبايتن تحرساي مريت يهوسو يوم عدتنياتات كاب دندي نا وينجي انتقعزو أب 13 كيلومتر رحقات منجدي عرف لهم تنفاسهم زوكولو 4 سحابتي بوتاتات يركبوهم يوم نناب قوو وصاتي نجنحتي بشكليتا نقويتي أبتي منجدي نحصير جزء عرفتي بموساد قعزوهم بملا عقمهم نخقصلو تحاسبهم استسرحو معرفتاتي يوم የወንጪ ደንዲ አሳታፊ የኢኮቱሪዝም ፕሮጀክት ለአካባቢው ማህበረሰብ የትልቅ ተስፋ አጓጊ ጅምር ብርሃን ነው ብለው ተስማሚ የይዘት ትርጉም ይሰጠኛል። ኢኮቱሪዝም ወንጪ ደንዲ ነዚ ከባቢ ማህበረሰብ ዓብይ ተስፋን መህንጠውን ብርሃን ጅማሮ እዩ እንትን ብሎ ተስማዕማዒ ትርጉም ይበኒ ፕሮጀክት ኢኮቱሪዝም ወንጪ ደንዲ ብጣዕሚ ብርቱዕ ፈታው ሰብ መበገሲ ሓርበኛታት ሃገር لوهن قاشا تقبالن زخونه محبرسب تي كبابي بقربا زفالطني بزي من مفلالاي ቤተሰባዊ ምክባርን ምትእሳርን ተግባር ዘርኤንን ዘምሕረንን ፕሮጀክት እዩ እዚ ፕሮጀክት ካብ ወሊሶ አምቦ ካብ ወንጭ ደንዲ ካብ ደንዲ አስጎሪ ገፊሕ ዝኾነ ቦታ መሰረተ ልምዓታት ብምህናጽ ስሕበት ቀለበት ቱሪዝምን ኣብ ቀጻሊ ናይ ቱሪስት ከተማ ንምህናጽን ተገይሩ ኣብ ዓመታት ብምዕራፍ ተማቂሉ ንኽትግበር ዝተሓንጸጸ ፕሮጀክት እዩ ፕሮጀክቱ ከነጠላ ፕሮጀክትነት በዘለለ አካባቢው ፈጥኖ እንዲለማና እንዲዘወተር የሚያስችል እድል መዘርጋትን ያለመ በመሆኑ እውነትም ፕሮጀክቱ የብሩህ ተስፋ ጅምር ብርሃን ነው ብንለው ማጋነን አይሆንም እዚ ፕሮጀክት ካብ ነጸላ ፕሮጀክት ብዘለለ እዚ ከባቢ ቀልጢፉ ንኽለምዕን ንክበሃግን ዘኽእል ዕድል ንምዝርጋሕ ዝዓለመ ብምዃኑ ብሓቂ እዚ ፕሮጀክት ናይ ብሩህ ተስፋ ጅማሮ ብርሃን እዩ እንተብልናዮ ምግናነ ይኸውንን ኣብ ከይዲ ህንጸት እዚ ፕሮጀክት ልዕሊ 10,000 ሰራሕተኛታት ተሳተፍቲ ዝገበረ ብ22 ማሕበራት ዝተወደቡ 560 መናእሰይ እዚ ከባቢ ቀዲሙ ወዲቡ ኣብ ዝተፈላለዩ ዓውዲ ስራሕቲ ስራሕ ምፍጣርን ተጠቃሚ ዝገበረን ፕሮጀክት እዩ በዚህ ፕሮጀክት እስካሁን የተሰሩ የመንገድ የመብራት የቴሌኮም የውሃ መሰረተ ልማቶችና የመዝናኛ ቦታዎች እንዲሁም ዘመናዊ ሎጅ እንዳሉ ሆኖ ኣብዚ ፕሮጀክት ክሳብ ሕዚ ዝተሰርሑ ናይ መንገዲ መብራህቲ ቴሌኮም ማይ መሰረተ ልምዓትን መዘናግዕ ቦታታትን ከምኡውን ዘመናዊ ሎጅ ከም ዘሎ ኮይኑ ኣብ ቀጻልነት ብማስተር ፕላኑ ብወርዱን ስፍሓቱን ልክዕ
بولك أبع الهفتي توسخ تساطفو نخسفح زي كبابي زفر توريزم مأخل سحبتون ملوء تتقامنتن نابت هزبي نمبزح استجمر سرحتي منغستي كل الأوروميا بزحش ملكعو عطنا خيرو كام زغطلالو ملوء منتلني የወንጪ ኢኮቱሪዝም ፕሮጀክት በኢንተርናሽናል ስታንዳርድ የተሰራ እንደ ሀገር ያሉንን መዳረሻዎች የሚያሳድግ ብቻ ሳይሆን ፕሮጀክት ኢኮቱሪዝም ወንጪ ብጽሬቱ በደረጃ ዓለም ለኸ ዝተሰርሐ ከም ሀገር ዘውለውና መባጽሕ ቱሪዝም ዘዕብ ጥራሕ እንተይኮነስ ዘለና ሓፍቲ ተፈጥሮ አጉሊሁ ዘርኢ ንዕቤት ቱሪዝም ዓብይ ዓቕሚ ክኾን ዝኽእል እዩ እዚ ከም ኣብነት ተሰርሐ እምበር ዘለና ጽባቐ ሓፍቲ ተፈጥሮ ብጣዕሚ ብዙሕ እዩ ኣብ መላእ ሃገርና ኢትዮጵያ ከምዚኦም ዝኣመሳሰሉ ቦታታት ናይ ምልማዕ ዓቕምና በዚ ፕሮጀክት ፈቲና ኢና ሀገራችን ከለውጡ በኋላ በተለያዩ የተረሱ ዘርፎች ላይ ከፍተኛ ትኩረት እየሰራ ይገኛል በአምስት ዘርፎች ላይ ትኩረት አድርገ እየሰራን ነው ያለነው ሃገርና ካብ ለውጢ ንድሓር ኣብ ዝተፈላለዩ ናይ ቱሪዝም ዓውድታት ልዑል ጠመተ ተዋሂብዎ እናተሰርሐ ይርከብ ኣብ ሓሙሽተ ዓውድታት ኢና ጠመተ ጌርና እናሰርሐና ዘለና ኣብ ዝሓለፉ እዋናት ኣብ ዘፈር ኢኮ ቱሪዝም ሰፋሕቲ ስራሕቲ እናተሰርሖም ዘለው ሃገርና ድማ ኣብ ዓውዲ ቱሪዝም ልዑል ጸጋ ዘለዋ እያ ኮይኑ ግና ቅድሚ ለውጢ ምንም ዓይነት ጠመተ ኣይተዋሃቦምን ነይሩ ሃገርና ኣብ ቱሪዝም ብዙሕ ዓቕሚ ከም ዘለዋ ዝተረኣየሉ እዋን እዩ እዚ ሓሳብ ድማ ናይ ውድብና ብልጽግና እዩ ናይ ምድማር መንገዲ ጉዕዞና ዕድል እዩ ስለዚ ኣብ ዝሓለፉ እዋናት ኣብ ኩሎም ከባቢታት ማለት እውን ሃላላ ኬላ ጨበራ ጨርጮራ ጎርጎራን ዝበሉ ተሃኒጾም እዮም ወንጪ ድማ ብዝማዕረገ መንገዲ ጽባቐ ኢትዮጵያ ብዝገልጽ መባጽሕ ቱሪዝም ኢትዮጵያ ንዓለም ዘፋለጥናሉ ፕሮጀክት እዩ ኢልካ ሙሳድ ይከኣል መሰረታዊ የተባሉ የልማት አቅጣጫዎቻችን ከሆኑት ውስጥ አንዱ ቱሪዝም ነው ቱሪዝም ሰፊ የስራ ዕድል መፍጠር ከሚችሉ ዘርፎች ውስጥ አንዱ ነው መሰረታዊ ካብ ዝበሃሉ አንፈታት ልምዓት እትሓደ ቱሪዝም እዩ ቱሪዝም ሰፊሕ ዕድል ስራሕ መፍጣር ካብ ዝኽእሉ ሓደ እዩ እዚ ፕሮጀክት ሓዊሱ ኣብ ሃገርና ዝተፈላለዩ ከባቢታት ዝተሰርሑ መባጽሕ ቱሪዝም ብርክት ዝበሉ ሰንሰለታት ጸጋታት መሰረት ዝገበሩን ዝተኣሳሰሩን ብምዃኖም ብዙሓት ዕድል ስራሕ ናይ ምፍጣር ዓቕሞም ዘላቕነት ዘለዎን ዓብይን እዩ በአቧራ ተሸፍኖ የነበሩ የኢትዮጵያ ሀብቶች የኢትዮጵያ ጸጋዎች መታየት ጀምረዋል በአወራ ተሸፊኖም ዝነበሩ ጸጋታት ኢትዮጵያ ኣብ ዝሕዚ እዋን ምርኣይ ተኻኢሉም ክቡር ቀዳማይ ሚኒስትር ዶክተር አብይ አሕመድ ናብ ስልጣን ምስ መጹ ጀሚሮም ሃፍቲ ምርኣይ ዝተጀመሩ ኣብ ቢሮኦም ዘሎ ኩነታት ብምስተውዓል ብምቕያር እቲ ዝስርሐሉ ቤት ጽሕፈቶም ንዓይኒ ሰሓቢ ንኽኸውን ኢትዮጵያውያን ንኽርእይዎ ካልኦት ወገናት ንኽርእይዎ ካብ ዝሓሊፉ ፍልፍል ኣታው ንኽኸውን ኢሎም እዮም ዝጀመርዎም ካብዚ ውፅእ ኢሎም ድማ ገበታ ንሃገር ኢሎም ኣብ ከባብታት ኣዲስ አበባ ብምስያም ካብ ዝሓሊፉ ከም በዓል እንጠጦ ሸገር ንምስራሕ ተኻኢሎም ካብዚ ብዘለለ ኣብ መላእ ዝሃገር ገበታን ሃገር ኢሎም ብዝሰየምዎ መንገዲ ወንጪ ጎርጎራ ኮይሻ ጭርጭራ ዝተሰርሑ እዮም ጀምሮ ከ10 እስከ 12 ሺህ ሰው የተሳተፈበት ነው ይሄ ዜጎች መነሻ የሚሆን ካፒታል እንዲያገኙ በማድረግ ወደ ሌላ የስራ መስክ እንዲሸጋገሩ በማድረግ ሂደት ቀላል ትርጉም የሚሰጠው አይደለም ካብ ጅማሮም ጀሚሩ ካብ 10,000 ክሳብ 12,000 ኃይል ሰብ ዝተሳተፈሉ እዩ እዚ ድማ ዜጋታት መበገስ ዝኸውን ካፒታል ንክረኽቡ በመግባር ናብ ካልእ ዘፈር ስራሕ ንኽሰጋገሩ ዝገብር ከይዲ ቀሊል ዝበሃል ትርጉም ዝውሃው ይኮነን ቀልጢፉ ካብ ዝርከብ ዕድል ስራሕ ሓሊፉ ድማ ሓቢሩዎም ዝጸንሕ ሓድሽ ክእለታት ሞያ ዝረኽቡሉ እዩ
ብጣዕሚ ደረጃኦም ዝሓለው ኣብ ካልእ ዓለም ንሪኦም ትሕዝቶ መባፅሕ ዘለዎም ስለ ዝኾኑ ሓደሽቲ ክእለታት ፍልጠት ሓዊሱ ኣብ ስራሕ ዝውዕል ስለ ዝኾነን ነዚ ተጠቒሞም ድማ ኣብ ካልእ ቦታ ተንቀሳቒሶም ዝሰርሕሉ ዕድል ዝፈጥር እዩ። የማህበረሰቡን እሴት መሰረት ያደረጉ ስራዎችን ጨምሮ አገልግሎቱ ጥራት ያለው እንዲሆን ዜጎች ሲመጡ እርካታ እንዲኖራቸው ጸጋታት ማህበረሰብ መሰረት ዝገበሩ ስራሕቲ ሓዊሱ ግልጋሎቱ ጽሬት ዘለዎን ክኾን ዜጋታት እንትመጹ ዕግበት ንክህልዎም ንሓወጽቲ ግልጋሎት መጓዓዝያ ዝህቡ ሰባት ቋንቋ ንኽለምዱ ንምግባር ተባሂሎምን ኢሉውን ዝተፈላለዩ ፍርያት በጻሕቲ ዓዲ ምፍራይ ዝሳተፍሉ እዩ ዝኸውን ብተወሳኺ ሃገርና ንምፍላጥ ዓብይ ትርጉምን ረብሓን ኣለዎ። እነዚህ ፕሮጀክቶች በሚቀጥሉት ዓመታት በመላው ሀገራችን ክልሎች በራሳቸው የሚሰሩትን ስራዎች አቅዶ እየሰሩ እንዲሄዱ እዞም ፕሮጀክትታት ኣብ ዝቕጽሉ ዓመታት ኣብ ሃገርና ክልላት ብባዕሎም ዝሰርሕዎም ስራሕቲ ተሊሞም ስርሖም ንኽሰርሑን ክጓዓዙን ብተመሳሳሊ መልክዑ ከም ሃገር ከምዚኦም ዝበሉ ፕሮጀክትታት ኣብ ዝተፈላለዩ ቦታታት እናተሓንጸጹ ናብ ስራሕ እንተኣቱ ዓብይ ዕድል ዘምጽኡ ስለ ዝኾኑን ኣብዚ ዘሎ ሃፍቲ ድማ ናይዚ ከባቢ ሃፍቲ ጥራሕ እንተይኮነስ ሃፍቲ ዓለምና እዩ ኢልካ ምውሳድ ይከኣል። በጻሕቲ ዓዲ ኣብ ወጻኢ ካብ ወጻኢ እንትመጹ ጽቡቕ ዕድል ዝረኽብሉ ጽቡቕ መዘናግዒ ቦታ ዝረኽብሉ ዘይተረኣዩ ሃፍትታት ኢትዮጵያ ናብ ኣደባባይ ኣውፂኻ ንዓለም ንምፍላጥ ኢሉ እውን ንዕቤት ዝሃገር ምቹው ኩነታት ናይ ምፍጣር ስራሕ እናተሰርሐ እዩ ዘሎ። በሀገር ውስጥም በውጭም ያሉ ኢትዮጵያውያን እንደዚህ አይነት ፕሮጀክቶችን መተው መመልከት አለባቸው የሀገራቸውን ውበት ለማድነቅ። ኣብ ውሽጢ ሃገርን ወፃእን ዘለው ኢትዮጵያውያን ከምዚኦም ዓይነታት ፕሮጀክት መጺኦም ክሪኡ ኣለዎም። ጽባቐ ሃገሮም ንምድናቕ ታሪኽን ባህልን ሃገርና መጺኻ ንምድናቕ ከምዚ ዝበሉ ቦታታት ብጣዕሚ ምቹዋት እዮም። ንኻልኣይ ትውልዲ ኢትዮጵያውያን ድማ ከም ወንጪ ጽባቐ ሃገሮም ዘርኢ ቦታ አሎ ኢለ አይአምነን። ጨብራ ጩርጩራን አይቻለሁ፣ ጎርጎራን አይቻለሁ፣ ሌላ ቦታዎችንም እንደዚህ አይቻለሁ፣ የሚጀመሩትም አይቻለሁ። ግን እየተጨረሱ ያሉት በጣም ውብና ልዩ ልዩ ሆኑ ናቸው ማመን በማይቻል ደረጃ። ጨብራ ጩርጩራ ሪእየየ፣ ጎርጎራ ሪእየየ ኢሉውን ካልኦት ከባብታትውን ሪእየለኹ ተመሳሳሊ ዝተጀመሩ ሪእየለኹ ተሰሪሖም ዝተዛዘሙ ብጣዕሚ ጽቡቓትን ፍሉያትን እዮም። ምእማን ብዘይ ካል ብርኪ ንኣብነት ጨብራ ጩርጩራ ኣብ ንሪእየሉ እዋን ካብ መሬት ዝወፁ ነገራት ኣለዉ። ሕዚ ንኣብነት እዚ ንሪኦ ዘለና ከምቲ ተሰሪሑ ማዕሪጉ ንሪኦ ከምዘይ ይመስልን ናይቲ ማይ ንጽህና ኣቀማምጣ ቦትኡ ብሓፈሻ ኣቀማምጣ መሬትን ትርአ ከምዚ ዓይነት ቦታ ምምጻእን ኢሉውን ነዚ ከባቢ ብኢኮኖሚ ምሕጋዝ የድሊ። ካብዚ ብዝሓለፈ ድማ ንባዕልኻ ንምዝንጋዕ የድሊ። ወንጪን አውቀዋለሁ በሩቁ ያልፋለሁ እንደዚህን ጸጋ እንደዚህ አጣጥሜ አይቼ አላውቅም እንደዚህ ተፈጥሮውን አድንቄ አላውቅምና ወንጪ ይፈልጥ ግና ብረሕቕ ሪእዮ ዝሓልፍ ነይረም ከምዚ ሕዚ እዋን ሪእዮን ኣስተማቒረዮን ኣይፈልጥን ነይረም ዘለዎ ተፈጥሮውን ኣድኒቐ ኣይፈልጥን። ነዚ ንምርኣይ ዝኽእል ልምዲ የድሊ ኣመራርሓ የድሊ። ነዚ እዩ ድማ ኣመራርሓ ስለዝተረኸበ እዩ ኢትዮጵያ ጸጋታታ በአግባቡ እናልምዐት ዘላ። ወንጪ ኢትዮጵያ ካብ ዘለውዋ ጸጋታት ቱሪዝም እቲ ሓደ እዩ። እዚ ድማ መሰረተ ልምዓቱ ብዝግባእ ተማሊኡ ሰብ ናብዚ ንምህዋፅ እንትመጽእ ብትራንስፖርት ኣይጽገምን። ኣብዚ እንትበጽሖ እውን ዝርእዮን ዝዓርፈሉን ዝበልዖን ዝሰትዮን ተመቻቺ እዩ። እዚ ድማ ኢትዮጵያ ንሃፍቲ ቱሪዝም ናብ ምዕባለ ንምስግጋር ምቹው ኩነታት ዝፈጠረ እዩ። ክቡር ጠቅላይ ሚኒስትር ዶክተር አብይ አህመድ አገራችሁን አታቋትም ሄዳችሁ ያዋት የሚሉትን ለመጀመሪያ ጊዜ በልምድም ሆነ በአይን የተገነዘብኩት ሐሳብ ዛሬ ነው። ክቡር ቀዳማይ ሚኒስትር ዶክተር አብይ አህመድ ንዓና ንዲያስፖራ ሃገርኩም ብትክክል ኣይትፈልጥዋን ይብሉና ነይሮም።
ስለዚ መጽኢኹም ረኣይዋ እናበሉ በተደጋጋሚ ጻውዒት ይገብሩ ስለ ዝነበረ ንፈለማ እዋን ኣነ ብዓይኒ ዝተገንዘብኩሉ ሎሚ እዩ እዚ ዝመሰለ ዝማዕረገን ዝገርም ቦታ ኣብ ውሽጢ ኢትዮጵያ ኣሎ ኢለ ኣይፈልጥን ነይረ ኣሎ ኢለ ኣይሓስብን ነይረ መብዛሕትኡ እዋን ብቴሌቪዥንን ብዩቲዩብን ይርአ እዩ እዚ ኣብ ኣፍሪካ ኣለዉ ካብ ዝበሃሉ ኢኮ ቱሪዝም ናይዚ ከባቢ ማሕበረሰብ ባህልን ናብራን ዘርእየሉ ዓብዪ ናይ ኣህጉርና ኣፍሪካ ኣብነት ዝኸውን ቦታ እዩ ብጣዕሚ ዘደንቕ ቦታ እዩ ነዚ ዕድል ረኺበ ናብዚ ስለ ዝመጻኹ ብጣዕሚ እየ ደስ ይልኒ በቀላሉ ከሰራን ሁላችንም ኢትዮጵያውያኖች ገብቶን በተለይ ቢያንስ የሚሰራውንም ደግፈን ከተረባረብን ባጭር ጊዜ ኢትዮጵያን ከድህነት አውጥተን ወደ ብልጽግና ማማ ማድረስ እንደምንችል ነው ኩላትና በቀሊሉ እንተ ሰሪሕና ንሰርሕ አካል ሓጊዝና እንተ ተጓይና ኣብ ሓጽር እዋን ኢትዮጵያ ካብ ድኽነት እናውጻና ናብ ምዕባለ ብራኸ ክብ እነብላ እዩ ኣብ ኩሉ ከባቢታት ዘሎ ጸጋ ከምዚ ከም ወንጪ ክስሕቡ ዝኽእሉ ሰብ ሃብቲ ከምጽኡ ዝኽእሉ ንሰብ እምሮ መዕረፊ ምሕደስ ክኾኑ ዝኽእሉ ኣብ ኩሎም ከባቢታት ስለ ዘለው እዚ ድማ ተስፋ እዩ ዘነብር ምዕባይ ከም እንኽእል ሃፍቲ ቱሪዝምና ገና ዘይተነኸ ምዃኑ ዘርእየና እዩ ክቡር ጠቅላይ ሚኒስትሩ እንደተናገሩት አንደኛው ዋልታ የኢትዮጵያ ኢኮኖሚ ኢኮቱሪዝም ነው ብሏል እቶም ቀዳማይ ሚኒስተር ከም ዝተዛረቡ ቀዳማይ ዓንዲ ሕቆ ኢኮኖሚ ኢኮቱሪዝም እዩ ኢሎም እዮም ኢኮቱሪዝም ዝተፈላለየ ነገር እዩ ምክንያቱ ሱቅ ኢልካ ኸይድካ ምርኣይን ተጻዊትካ ምምላስ እንተይኮነስ ምስቲ ህዝቢ ተዋሂድካ ናይቲ ህዝቢ ባህሊ ኣጽኒዕኻ ኩነታት እቲ ከባቢ ተገንዚብካ ኣዕዋፍ እንተሃለውን ንዕን ተዓዚብካ ካልኦት ኣራዊት እንተልየሙን ተመልኪትካ ጽባቐ ዝሃገር ብጋህዲ ንምርኣይ ዕድል ዝህብ በሪ እዩ እንዲሁ የተዘዋወርን ስራችን እንድንሰራ ብልጽግናችን እንድናረጋግጥ ከምዚ እናተዘዋወርና ስራሕና ንኽንሰርሕ ብልጽግና ንኽነረጋግጽ ሰላምና ንኽነረጋግጽ ዝሓሰብናዮ ዕላማ ዘቐመጥናዮ ዓወት ንምስኻዕን ብዝረብሕ ብዘይረብሕ ወረ ዘይምንብርካኽ ኳና ምርኣይ ይህልወና እዩ ኣብ መወዳእታ ወንጪሎጂ ሙሉእ ብሙሉእ ተዛዚሙ ዝተሰርሐ እንትኾን ናይ በዓሉ ዝኾነ ስፓ ዘማልአ በዓል 5 መደቀሲ ፕሬዚደንሻል መዕረፊ ዘለዎ እንትኾን በዓል 1 መደቀስን በዓል 2 መደቀስን ዘለዎ ጎጀታት 2 ማእከቢ ኣዳራሻት 2 ኣብ ገዛ ወጻኢ ናይ መመገቢ ቦታ ቤት ብልዕን መስተን መስርሒ ኣካላዊ ብቕዓት ፍሉይ ዝበለ ስፓ ሓዊሱ ጂምናዝየምን ውዒ ማይን ኣጠቃሊሉ ዝሓዘ እዩ